ሰላም ቅዱሳን፣ ከመይ ቀኒኹም? ከምቲ ኣብ ዝሓለፈ እዋን ዝተምሃርናዮ ብዛዕባ ጸጋ፣ ጸጋ እንታይ ምዃኑ፣ እንታይ እንታይ ከም ዝኽእል፣ ሕጊ ኸኣ ከመይ ካብ ጸጋ ተፈልዩ፣ እንታይ ክገብር ከም ዝኽእል ወይ ድማ ንምንታይ እግዚኣብሄር ከም ዝሃበ፣ ውጽኢት ናይ ጸጋን ውጽኢት ናይ ሕግን ዝተፈላለየ ምዃኑ ኣብ ዝሓለፈ ትምህርትና ርኢናዮ ነይርና። እግዚኣብሄር ዝተመስገነ ይኹን። ሕጂ ድማ ካብኡ ብምቕጻል እዚኣ ካልኣይቲ ክፋል ናይ ጸጋ እያ። እቲ ኣብ መንጎ ሕግን ጸጋን ዘሎ ቅኑዕ ርክብ ክንሪኦ ክንፍትን ኢና። እግዚኣብሄር ዝተመስገነ ይኹን። እዚ ቅኑዕ ርክብ ኣብ መንጎኦም ዘሎ እንተ ደኣ ፈሊና ዘይረኣናዮ፣ ብዙሕ ግዜ ንቤተ ክርስቲያን ይኹን ንኣማኒ ኮንፊውዥን ወይ ድማ ኣብ ኮንፊውዥን ዝእትዎ ነገር እንተልዩ፣ ናይዚኦም ክልተ ነገራት እዚኣቶም ፈልዩ ዘይምፍላጥ ክኸውን ይኽእል እዩ። ስለዚ ሎማዓንቲ እንመሃሮ እምበኣር ጸጋ እግዚኣብሄር ወይ ድማ ናይ እግዚኣብሄር ጸጋ ካብ እቲ ሕጊ ዝበሃል ብኸመይ ከም ዝፍለ፣ ፍልልያቶም ኣብ መንጎ ክልቲኦም ዘሎ ፍልልያት ክንርኢ ኢና። እግዚኣብሄር ዝተመስገነ ይኹን። ኣብ መንጎ ሕግን ጸጋን ዘሎ ፍልልያት ኢና ክንርኢ። ብመጀመርያ ግን ኣብ ቤተ ክርስቲያን ወይ ድማ ኣብ ህይወት ኣማኒ ሰለስተ ዓበይቲ ነጥብታት ኣለዋ፣ ኣጸቢቑ ብዛዕባ እቲ ሕጊ ፈልዩ ክርድኣሉ ዘለዎ መንገዲ ወይ ድማ ስነ ሓሳብ ኣለዎ። እግዚኣብሄር ዝተመስገነ። እቶም ቀዳማይ ኣብ ቤት ኣምላኽ ይኹኑ ወይ ድማ ኣብ ዝተፈላለዩ ቦታታት ዘለዉ፣ ኣብ ዝተፈላለዩ ዘመናት ዝነበሩ ምእመናን ካብ ዘሸግሮም ዝነበረ፣ ገለ ሰባት ጸረ ሕጊ ይኾኑ። ነቲ ጸጋ ብምርዳእ ንሕጊ ይነጽግዎ ወይ ድማ ጸረ እቲ ሕጊ ኮይኖም ይግለጹ። ኩሉ ኣካይድኦም፣ ኩሉ ኣዘራርብኦም፣ ኩሉ ምህሮኦም፣ ኩሉ ላይፍ ስታይልኦም ጸረ ሕጊ ይኸውን። ኣብ መጽሓፍ ቅዱስና ከምዚ ዝኣመሰለ ነገራት ነይሩ እዩ። ኣብ ገለገለ ክፋላት ናይ መጽሓፍ ቅዱስ ፈጺምካ እቲ ሞራላዊ ሕጊሲ ኣብ ህይወትና ምንም ተራ ከም ዘይብሉ ገይሮም ዝሓስቡ ሰባት ወይ ድማ ዝምህሩ መማህራን ኣለዉ እዮም። ግን ኣይኮነን። እቲ ሞራላዊ ሕጊ ንሱ ባህርያት እግዚኣብሄር እዩ። ባህርያት እግዚኣብሄር ክሳዕ ዝኾነ ድማ መለክዒ ናይ ሓደ ህይወት እዩ። መለክዒ ናይ ሓደ ኣማኒ እዩ። ብኡ ደኣ ኢና ናብ ኣምላኽ ክንቀርብ ዘይንኽእል። ብኡ ደኣ ኢና መንፈሳውያን ተባሂልና ወይ ድማ ውሉድ ኣምላኽ ክንከውን ዘይንኽእል እምበሪ፣ ንሱ ኩሉ ሻዕ መለክዒ እዩ። እግዚኣብሄር ዝተመስገነ ይኹን። ንሱ ኣብ ልዕሊ ኣማኒ ክገዝእ ኣይክእልን እዩ። እቲ ሞራላዊ ሕጊ ማለት እተን 10 ትእዛዛት፣ ንሳተን ድማ ተዘርዚረን ካብኡ ንላዕሊ ክኾና ክእላ እየን። ንዕኡ እየ ዝዛረብ ዘለኹ። እዝስ ፈጺሙ ኣብ ልዕሊ ኣማኒ ክገዝእ ዘይብሉ ሕጊ እዩ ኢልና እንድሕር ደኣ ንዕኡ ኣሊናዮ፣ ቶታል መለክዒ ዘይብልና ሰባት ኮይንና ክንነብር ኢና ማለት እዩ። ካብ እንስሳ ዘይንፍለ ክንከውን ኢና ማለት እዩ። ምኽንያቱ መለክዒ፣ ናይ ሞራል መለክዒ የብልናን ማለት እዩ። ስለዚ እቲ ሕጊ ንምንታይ ከም ዝተዋህበ ጽንሕ ኢልና እኳ ክንሪኦ እንተኾንና፣ ነገር ግን በቲ ሕጊ ቢልና ደኣ ኢና ናብቲ ሕቑፊ እግዚኣብሄር ክንቀርብ ዘይከኣልና እምበር፣ እቲ ሕጊ ብዓንዲ ርእሱሲ ክፉእ ኣይኮነን። እቲ ሕጊ ቅዱስ እዩ። እግዚኣብሄር ዝተመስገነ ይኹን። ስለዚ ኣብ መጽሓፍ ቅዱስና ነቶም ብጎይታ የሱስ ክርስቶስ ኣሚኖም ጸረ ሕጊ ኮይኖም ወጺኦም ኣብ ጸጋ ጥራይ ጥርጥር ዝብሉ ሰባት፣ መጽሓፍ ቅዱስ ከምዚ እንዳበለ ይገልጾም። እንታይ ይብል? ኣምላኽ ከም ዝፈልጥዎ ባዕላቶም ይብሉ ይብል። ፍንፋናትን ዘይእዘዙን ንሰናይ ግብሪ ዘበለ ኩሉ እውን ዘይጠቕሙን ብምዃኖም ግና በቲ ግብሮም ይኽሕድዎ ኣለዉ ይብል ኣብ ቲቲዮስ 1:16። እንታይ እዩ ዝብል ዘሎ? ንኣምላኽ ከም ዝፈልጥዎ ባዕሎም ይብሉ። ንሳቶም ንኣምላኽ በዚኦም ካብ መጀመርያ ካብ ቀዳማይ ሴንቸሪ ጀሚርካ ክሳዕ ሕጂ ዘለዉ ሰባት እዮም። ፈጺሞም ዝኾነ ይኹን መለክዒ ዘይብሎም፣ ፈጺሞም ነቲ ሕጊ ተባሂሉ ተጻሒፉ ዘሎ ወይ ድማ ሞራል ናይ እግዚኣብሄር ንዕኡ ፈጺሞም ኣብ ህይወቶም ከግዝኡ፣ ንዕኡ ክግዝኡ ወይ ድማ ብኡ ክልክዑ ዘይደልዩ ሰባት እዮም። ስለዚ ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ ኣብቲ ዘመን እቲ፣ ኣብቲ ቀዳማይ ሴንቸሪ ማለት እዩ፣ ንኣምላኽ ከም ዝፈልጥዎስ ባዕላቶም ይዛረቡ እዮም። ምእመናን ምዃኖም ባዕላቶም ይዛረቡ እዮም። ነገር ግን ሰናይ ግብሪ ዘበለ ኩሉ ዘይጠቕሙ ኢልዎም። ዘይጠቕሙ ማለት ምንም ጥቕሚ ዘይብሉ፣ ምንም ዝኾነ ይኹን ላይፍ ስታይል ከንጸባርቕ ዘይክእል፣ ኣብ ቅድሚ ሰባት ንዝኾነ ይኹን ምሳሌ ክኸውን ዘይክእል፣ መለክዒ ናይ ሞራል ዘይብሉ ብምዃኑ፣ ዘይጠቕሙ ብምዃኖም ግና በቲ ግብሮም ግን ባዕላቶም ይኽሕድዎ ኣለዉ ይብል ኣብ ቲቲዮስ 1:16። ስለዚ እቶም ጸረ ሕጊ ብዙሕ ግዜ ብጸጋ ተጎልቢቦም ደኣ እዮም ዝነብሩ እምበር ንየሱስ ክርስቶስ ወይ ድማ ንኣምላኽ ብግብሮም እናኸሓድዎ ስለ ዝነብሩ ከም ኣመንቲ ክቑጸሩ ኣይክእሉን እዮም። ኣመንቲ ይኮኑ። እግዚኣብሔር ዝተመስገነ ይኹን። ምኽንያቱ እቲ ጸጋ ብዝያዳ ንእግዚኣብሔር ንኽትመስል ዝድግፈካ፣ ብዝያዳ ድማ ሕልናኻ ዘብርሆ ወይ ድማ ዘንቅሖ፣ ኣብ ቅድሚ እግዚኣብሔር ብቕንዕና ክትመላለስ ዝገብረካ ናይ እግዚኣብሔር ሕያውነትን ፍቕርን ደኣ እዩ እምበር፣ ከም ድላይካ ኣብ ሓጢኣት ጠንቀላዕላዕ ክትብል ፈጺሙ መለክዒ ዘይብልካ ሰብ ክትከውን ክገብረካ ኣይመጸን። ፐርፐዝ ናይ ጸጋ ከምኡ ይኮን። ካልኣይቲ ጥቕሲ ኣብ ይሁዳ 4፣ ሓንቲ ምዕራፍ እያ ዘላታ ይሁዳ፣ ምዕራፍ 1 ቁጽሪ 4 ከምዚ ይብል፣ ገለ ሰባት ካብ ቀደም ነዚ ፍርዲ እዚ ዝተጻሕፉ፣ ፍርሃት ኣምላኽ ዘይብሎም፣ ነቲ ጸጋ ኣምላኽና ናብ ርኽሰት ዝልውጥዎ፣ ነቲ ሓደ በይኑ ገዛእን ጎይታን የሱስ ክርስቶስ ዝኽሕድዎ፣ ስሉኽ ኢሎም ኣትዮምኹም ኣለዉ እዩ። እምበኣር እዚኦም ዘይኣመንቲ ክኾኑ ይኽእሉ እዮም፣ ግን ጉልባቦም ናይዚኦም እውን እንተኾነ እቲ ጸጋ እዩ። ገለ ሰባት ቀደም ነዚ ፍርዲ እዚ ዝተጻሕፉ ኢሉ ፍርሃት ኣምላኽ ፈጺሙ ዘይብሎም፣ ግን ነቲ ጸጋ ኣምላኽና ናብ ርኽሰት ዝልውጥዎ፣ ነቲ ናይ እግዚኣብሔር ሕያውነትን ፍቕርን፣ እግዚኣብሔር ሰናይ ምዃኑ፣ እግዚኣብሔር ንበደል ንኹሉ ይሕለፍ እንዳበለ ንሰብ ሓቒፉ ዝወስድ ሕያዋይ ኣምላኽ ምዃኑ፣ ነቲ ናቱ ሕያውነትን ጸጋን ናብ ርኽሰት ዝልውጥዎ፣ they abuse it ማለት፣ ኣቢዩዝ ዝገብሩ ማለት። ስለዚ እዚኦም ስሉኽ ኢሎም ኣትዮምኹም ኣለዉ። ኣብ ነፍሲ ወከፍ ቤተ ክርስቲያን ኣለዉ፣ ኣብ ነፍሲ ወከፍ ጉጅለ ኣለዉ። እዚኦም ስሉኽ ኢሎም ኣብ ቀዳማይ ሴንቹሪ ጥራይ ኣይኮኑን ኣትዮም፣ ኣብ ዘለናዮ ሴንቹሪ እውን ስሉኽ ኢሎም ኣትዮም ኣለዉ። ኣብ መንጎና እዮም ዘለዉ። እዚኦም ስሉኽ ኢሎም ኣትዮምኹም። እምበኣር እዚኦም ጸረ ሕጊ፣ ንሕጊ ፈጺሞም ከቕርቦ ብኡ መስትያት እቲ ሕጊ ግን ፈጺሞም ገጾም ናብኡ ገጾም ከቕንዑ ዘይደልዩ፣ ዝሃለወ ይሃሉ ኣብ ገጾም ክርእይዎ ዘይደልዩ፣ ኩሉ ሻዕ ጸረ እቲ መለክዒ ኮይኖም ዝነብሩ ሰባት። እምበኣር ቤተ ክርስቲያን ወይ ድማ ምእመናን ከምዚ ዓይነት ላይፍ ስታይል ክህልዎም መጽሓፍ ቅዱስ ኣይፈቅድን እዩ። ካልኣይ፣ ስርዓታውያን ተባሂሎም ዝጽውዑ ምእመናን ኣለዉ። እዚኦም ድማ ኣብ ቀዳማይ ሴንቹሪ እውን ስርዓታውያን ተባሂሎም ዝፍለጡ ካልኦት ምእመናን ነይሮም እዮም። ካብ ኣይሁድ ዝኾኑ ምእመናን፣ ነገር ግን ፈጺሞም ስርዓትን ሕግን ናብቲ ናይ እግዚኣብሔር ጸጋን ሕያውነትን ክእትዉ ዝደልዩ ሰባት። ኣብ ግብረ ሃዋርያት 15 ቁጽሪ 1 ከምዚ ይብል፣ ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት፣ ከም ስርዓት ሙሴ እንተዘይተገዘርኩምሲ ክትድሕኑ ኣይኮነልኩምን እዩ ኢሎም መሃርዎም ይብለና። ነቶም ኦረዲ ብጎይታ ኣሚኖም፣ ኦረዲ ንየሱስ ክርስቶስ ከም ናይ ግሊ መድሓኒኦም ተቐቢሎም ዝደሓኑ ሰባት ካብ ይሁዳ ዝወረዱ እዩ ዝብል። እዚኦም እምበኣር ካብ የሩሳሌም ገጾም እዮም መጺኦም። ካብቶም ኣይሁድ ኢና በሃልቲ እዮም። እዚኣቶም ድማ ስርዓታውያን ሰባት እዮም። ነቶም ምእመናን ብግሩህ ልቢ ንየሱስ ክርስቶስ ተቐቢሎም ናይ ዘለኣለም ህይወት ረኺቦም ብመንፈስ ተመሊኦም መንፈስ ቅዱስ ተቐቢሎም ዝመላለሱ ዘለዉ ኣሕዋት መጺኦም ከም ስርዓት ሙሴ እንተዘይተገዘርኩም ክትድሕኑ ኣይኮነልኩምን እዩ። ንኦረዲ ንዝደሓኑ ሰባት ገለ ስርዓታትን ገለ ክፍጽምዎ ዘለዎም ነገራትን ኣብ ቅድሚኦም ብምዝርጋሕ ካብቲ ቅቡል ዝኾነ ናይ እግዚኣብሔር ጸጋ ዝኣልዩ ሰባት እዮም እዚኦም፣ ዝኣልዩ መማህራን እዮም እዚኣቶም። እዚኣቶም ዋላ እኳ ብሕጊ ሙሴ እንተዘይተገዘርኩም ሎማዓንቲ ናብ መንግስቲ ኣምላኽ ክትኣትዉ ኣይትኽእሉን ኢኹም ዝብሉ በዚ እዋን እዚ መማህራን እንተዘይሃለዉ፣ ግን ካብኡ ብዝተፈልየ ካልእ ስርዓታት ኣብ ቤተ ክርስቲያን ኣትዩ ኣሎ፣ ካልእ ስርዓታት ኣብ ምእመናን ኣትዩ ኣሎ። በቲ ስርዓታት እቲ እንተዘይተመላሊሱ ሓደ ኣማኒ ከም ዘይደሓነ ዝቑጸረሉ ብዙሕ መዳያት ኣሎ። ግናኸ እቶም ንጸጋ ኣምላኽ ዝተረድኡ ሰባት፣ ብጸጋ ኣምላኽ ዝነብሩ ሰባት፣ ነዚ ከምዚ ዓይነት ስርዓታዊ ዝኾነ ኣካይዳ ነጺጎም ክኸዱ እዩ መጽሓፍ ቅዱስ ዝምህረና። ፈጺምና ኣብ ትሕቲ ስርዓት ክንኣቱ ኣምላኽ ኣይደልየን። እዚ ማለት ንምድሓን ክጠቅም ዝበልናዮ ስርዓት ማለት እዩ። ኣብ መጽሓፍ ቅዱስና ክልተ ስርዓት እየን ዘለዋ። እታ ቀዳመይቲ ስርዓት ስርዓት ጥምቀት እያ። እታ ካልኣይቲ ስርዓት ድማ ናይ ቅዱስ ቁርባን ወይ ድማ ድራር ጎይታ ተባሂሉ ዝጽዋዕ ስርዓት እዩ። እዚ ንመዘከርታ ትገብሮ እዩ። እቲ ጥምቀት ድማ መንነትካ ትእውጀሉ፣ ምድሓንካ ትእውጀሉ፣ ኣብ ቅድሚ ሰብን ኣብ ቅድሚ ኣምላኽን ኣጋንንትን፣ ኣብ ቅድሚ ኩሉ ንስኻ ንክርስቶስ የሱስ ከም ዝኣመንካ፣ ብክርስቶስ ከም ዝደሓንካ፣ ኣብ ክርስቶስ እውን ከም ዘለኻ ትገልጸሉ መግለጺ ወይ ድማ ምልክት እዩ። እግዚኣብሔር ዝተመስገነ። ብጀካ ዘን ክልተ ዘን ስርዓት ካልእ ስርዓት የብልና። ስለዚ ብዙሕ ስርዓታትን ኣካይዳን ከምዚ እዩ ዝግበር፣ ከምዚ እዩ ዝበሃል እናተባሃለ ናብ ህይወት ኣማኒ መጺኡ ዘጨንቕ ነገር ክህሉ ኣይግብኦን። እቶም ቀዳሞት ጸረ ሕጊ ኢልናኩም ኣለና፣ ፈጺሞም ሞራላዊ ዝወደቑ ሰባት እዮም። እዞም ካልኦት ከዓኒ ስርዓታውያን ኢልናዮም ኣለና። እዚኦም ከዓ ፈጺሞም ነቲ ጸጋ ፈጺሞም ጎስዮም ሲ ኣብ ስርዓት ከድህቡ ዝደልዩ ሰባት እዮም። ካብ ክልቲኦም ክንከውን ኣምላኽ ኣይደልየና። እቶም ሳልሳይ ጉጅለ ግና ብፍላይ ከዓ ንሕና ኢና ክብል ዝደፍር ገላታውያን ተባሂሎም ይጽውዑ። ከም ሰብ ገላትያ ዓይነት እቲ ኣብ ሰብ ገላትያ ዝነበረ ኮንፊውዥን ዘለዎም ማለት እዮም። እዚኣ ናይ ቤተ ክርስቲያን ምልክት እያ። እዛ ኣብ ዘመንና ዘላ ቤተ ክርስቲያን ንናይ ገላትያ ቤተ ክርስቲያን እያ ትመስል። ንምንታይ ሲ ጽድቂ ዝመጽእ ብጸጋ ብምእማን ብየሱስ ክርስቶስ ኮይኑ ክነሱ፣ ነገር ግን እቲ ጸጋ ዝመጽእ ሲ ነቲ ዝተጻሕፈ ሕጊ ንኽትፍጽም ምእንታን ክሕግዘካ እዩ ተባሂሉ ዝእመን እምነት እዩ። እዚ ድማ ፈጺምካ ነቲ ሕጊ ፍጹም ክፉእ ምዃኑ ወይ ድማ ጨቋኒ ምዃኑ ወይ ድማ ፈጺሙ ናብ ኣምላኽ ከቕርብ ዘይምዃኑ ወይ ድማ ማእሰርቲ ናይቲ ሕጊ ወይ ድማ ጭቆና ናይቲ ሕጊ ፈጺሙ ዘህስስ እዩ። ካልኣይ ከዓ ሓርነት ናይቲ ጸጋ ከዓ ፈጺሙ ዝሰብር እዩ። እዞም ክልቲኦም እዚኦም ጸናቢሩ ዝኸይድ እምነት እዩ። ንጸጋን ንሕግን ንክልቲኦም ሒዙ ክኸይድ ዝደሊ ዓይነት ላይፍ ስታይል እዩ። ኩሉ ሻዕ ድማ ኮንፊውዥን እዩ። እዞም ከምዚኦም ዓይነት ሰባት ብእምነት ጸዲቐ እየ፣ ሕጂ ግን ብስረይ እየ ክወፅኦ ዘለኒ ኢሎም ዝኣምኑ እዮም። መብዛሕትኡ ምእመን ድማ ኣብዚ ኮንፊውዥን ኣለዎ። ሎማዓንቲ ነዚአን ኣድረስ ክንገብረን ደስ ይብለኒ። ምክንያቱ ኣብ መጽሓፍ ቅዱስና ኣብ ገላትያ 3 ካብ 2 ክሳዕ 3 ከምዚ ዝብል ጽሑፍ ኣሎ። ካባኻትኩም እዚ ጥራይ ክፈልጥ እደሊ ኣለኹ ኢልዎም ጳውሎስ። ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ ዝተቐበልኩም? መንፈስ ክትቅበሉ ከለኹም ሲ ገለ ነገር ስለ ዝፈጸምኩም ወይ ድማ ገለ ነገር ስለ ዝገበርኩም ዲኹም መንፈስ ዝተቐበልኩም ወይስ ብምስማዕ እምነት ኢኹም? ክሳዕ ክንድዚ ዶ ዓያሲ ኢኹም? ብመንፈስ ጀሚርኩም ሲ ሕጂ ዶ ብስጋ ክትፍጽሙ ትደልዩ ኣለኹም ኢሉ ሕቶ እዩ ዝሓቶም ዘሎ። መጀመርያ እዞም ሰብ ገላትያ የሱስ፣ እዚ ሐዋርያ ጳውሎስ ምስ ባርናባስ ኮይኖም ወንጌል ክሰብኩሎም ከለዉ ብዛዕባ ሕጊ ወላ ሓንቲ ነገር ኣይነገርዎም። ጥራይ ነቲ ጸጋ ጎይታና የሱስ ክርስቶስ፣ ነቲ ዝተሰቕለ የሱስ ክርስቶስ፣ ነቲ ኣብ ክንድኦም ዝሞተ፣ ኣብ ክንዲ ሓጢኣቶም ዝተሰወአ የሱስ ክርስቶስ ግን ኣብ ኣዒንቶም ክስእሉሎም እዮም ጀሚሮም። ንዕኡ እንተ ኣሚንኩም፣ ንዕኡ እንተ ተቐቢልኩም ናይ ዘለኣለም ህይወት ኣለኩም ኢሎም ንዕኡ ክቕበሉ ገይሮሞም። ንሶም ድማ ነቲ ዝተሰቕለ የሱስ ክርስቶስ፣ ኣብ ክንድኦም ዝሞተ የሱስ ክርስቶስ፣ ስለ ኩሉ እቲ ሓጢኣቶም ዝሞተ የሱስ ክርስቶስ ብምሉእ ልቦም ምስ ተቐበልዎ፣ ብኡ ብኡ ከዓ መንፈስ ቅዱስ ተቐቢሎም። ስለዚ እቲ መንፈስ ዝተቐበልዎ ንየሱስ ክርስቶስ ብምቕባሎም ዳ እምበር ገለ ነገራት ስለ ዝገበሩ ኣይኮነን። ስለዚ ወላ ሓንቲ ኣብ ቅድሚ እግዚኣብሔር ዝምክሕሉ ነገር ኣይነበሮምን። ኩሉ ብክርስቶስ ምእማኖም ጥራይ እዩ ናብ ሕቑፊ እግዚኣብሔር ኣብፅሒዎም ወይ ድማ ብመንፈስ ክምልኡ ገይርዎ። እምበኣር ሐዋርያ ጳውሎስ ምስ ከደ ግና ካልኦት መምሃራን መጺኦም ናብ ኣምላኽ ክትበጽሕ እንድሕር ኮንካ ወይ ድማ ኣብ ቅድሚ እግዚኣብሔር ቅቡል ክትከውን እንድሕር ኮንካ ከምዚ ዝኣመሰለ ሕግታት ክትፍጽም ኣለካ። ምስቲ ሕግታት ዝተሓወሰ ድማ ናይ ግዝረት ሕጊ ነይሩ። ስለዚ ናይ ስርዓትን ሕግን ኩሉ እቲ ሞራላውን እቲ ስርዓታውን ሕግን እዮም ነዞም ሰባት እዚኣቶም ክምህርዎም ጀሚሩ። እዞም ሰባት እዚኣቶም ከዓ ካብቲ ዝርእይዎ ዝነበሩ የሱስ ክርስቶስ፣ ካብቲ ዝተሰቕለ የሱስ ክርስቶስ ኣዒንቶም ፈልዮም ናብቲ ኣብ ቅድሚኦም ዝተዘርግሐ ሕጊ ክጥምቱ፣ እዚ ገይረ ዶ እዚ ይገበርኩን፣ እዚ እኳ ገይረ ነይረ፣ እዚ እኳ ይገበርኩን እናበሉ ኣብ ገዛእ ርእሶም መዓት ኩነኔ ክእክቡ ጀሚሮም። ስለዚ ጳውሎስ መጺኡ ተዛረበ፣ ካባኻትኩም እዚ ጥራይ ክፈልጥ እደሊ ኣለኹ። በየናይ ግብሪ ኢኹም መንፈስ? መንፈስ እኮ ተመሊእኹም ኢኹም። እቲ መንፈስ ምምላእኹም ማለት እኮ ንስኹም ናብ ኣምላኽ ምእታውኩም ጥራይ ደይኮነስ ኣምላኽ እዩ ናባኻትኩም ኣትዩ። ንስኹምን ኣምላኽንሲ ኣብ ሓደ ኢኹም ዘለኹም። ንስኹምሲ ኣብ የማን ኣምላኽ ኢኹም ዘለኹም። ብመንፈስ ቅዱስ ተመሊእኹም ማለት ንስኻትኩም ማሕደር ኣምላኽ ኮንኩም ኣለኹም። ሕጂ ማሕደር ኣምላኽ ንኽትኮኑ ትጽዕርዎ ወይ ድማ ገለ ነገራት ክትገብሩ ዘድልየኩም ጉዳይ ኣይኮነን። ኦረዲ በቲ ሕጊ ብምፍጻም ናብ ማሕደር ኣምላኽ ክበጽሕ ዝኸኣለ ሰብ የለን። ንስኻትኩም ግን ብክርስቶስ ስለ ዝኣመንኩም ኦረዲ ኣብ ማሕደር ኣምላኽ ኮንኩም ኣለኹም እዩ። ኣሕዋተይ፣ ሓደ ነገር ክነግረኩም። እቲ ሕጊ ኣቐድም ኣቢሉ እንዲ መጺኡ፣ ብኡ ፈጺምካ ኸዓ ብሩኽ ክትከውን፣ ነቲ ሕጊ ብምሉኡ ፈጺምካ ኸዓ ኣብ ቅድሚ እግዚኣብሔር ቅቡል ንኽትከውን እዩ መጺኡ። ግን ወላ ሓደ ሰብ ቅቡል ዝኾነ የለን። ወላ ሓደ ሰብ ናብ እግዚኣብሔር ርጉም እምበር ብሩኽ ዝኾነ ሰብ የለን። ምኽንያቱ ንዕኡ ክፍጽም ዝኸኣለ ወላ ሓደ ይነበረ። ስለዚ ጳውሎስ መጺኡ ክሰብከሎም ከሎ ነቲ ሕጊ ኣይነገሮምን። ዝነገሮም እንታይ እዩ? ነቲ ጸጋ እዩ፣ ንክርስቶስ ይርእይዎ፣ ነቲ መስቀል ይርእይዎ። እቲ መስቀል ስለ ዝተቐበሉ ድማ እቲ መንፈስ መጺእዎ። ስለዚ እቲ መንፈስ እግዚኣብሔር ነቶም ብክርስቶስ የሱስ ዝኣመኑ ብኸምኡ ብዘይ ዝኾነ ይኹን ሕጊ፣ ብዘይ ዝኾነ ይኹን ግብሪ ዝቕበል ስለ ዝኾነ፣ እዚኣቶም ኦረዲ ብምሉእ ሕጊ ፈጺምካ ክትቅበሎ ወይ ድማ ክትበጽሖ ዘለካ ደረጃ ብየሱስ ክርስቶስ ስለ ዝኣመኑ ጥራይ በጺሖሞ፣ ኣትዮሞ ኣብ ኣምላኽ ቅቡላት ኮይኑ። ስለዚ ጳውሎስ ክምጉቶም ከሎ እንታይ ኢሉ? ካባኻትኩም እዚ ጥራይ ክፈልጥ እደሊ እየ። ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ ዝተቐበልኩም? መንፈስ ኣምላኽ ዝኣክል ተቐቢልኩምሲ፣ ሕጂ ከም ብሓድሽ ዶ ክትጅምሩ ትደልዩ ኣለኹም? ከም ብሓድሽ ናብ ኣምላኽ ንኽትቀርቡስ ገለ ነገራት ክትፍጽሙ የድልየኩም ኣሎ? ኖ፣ ኖ፣ ኖ እዩ ዝብሎም ዘሎ። ኣይፋልኩምን። ክሳዕ ክንድዚ ዶ ዓያሱ ኢኹም? ኢልዎም። ብመንፈስ ኢኹም ጀሚርኩም። ንስኻትኩምሲ ካብ ኣብ ሕቑፊ ኣምላኽ ምዃን ኢኹም ጀሚርኩም። መጀመርታኹምሲ ብመንፈስ ምዃን እዩ። ሕጊ ናብ ብመንፈስ ምዃን ክንዲ ከምጽኣካ እዩ ተሰሪዑ። ራእዩ እዚኣ ሓዙን ኢኹም። ሕጊ ክስራዕ ከሎ ምስ ኣምላኽ ከላግበካ፣ ቅዱስ ንኽትከውን፣ ጻድቕ ንኽትከውን፣ ብመንፈስ ንኽትከውን እዩ ተሰሪዑ። ንስኻ ግን ካብኡ ኢኻ ትጅምር ዘለኻ። ልክዕ ብጎይታና የሱስ ክርስቶስ ምስ ኣመንኩምሲ ብመንፈስ ኢኹም ጀሚር። ብመንፈስ ጀሚርኩም ሕጂ ዶ ብስጋ ክትፍጽሙ ንድሕሪት ዶ ትኸዱ ኣለኹም? ብስጋ ክትፍጽሙ ዶ ትደልዩ ኣለኹም? ኢሉ እዩ ዝምጉት። ክልተ ነገር ካብዛ ጥቕሲ እዚኣ ንርኢ። መንፈስ ዝተቐበልኩም እዝን እትን ስለ ዝገበርኩም ኣይኮንኩምን። እንታይ ደኣ ነቲ ዝተሰቕለ የሱስ ክርስቶስ ስለ ዝተቐበልኩም፣ ብምሉእ ልብኹም ስለ ዝተቐበልኩሞ እዩ። ስለዚ ብመንፈስ ተመሊእኹም ኣብኡ ኣብቲ ምምላእ መንፈስ ዝበሃል በጺሕኩም። ሕጂ ኸኣ ብመንፈስ ምምላእ ጀሚርኩም ኢኹም ትኸዱ እዩ ዝብሎም። ነቲ ዘለኹሞ ቦታ ኢኹም ትመስሉ፣ ነቲ መንፈሳዊ ኢኹም ትመስሉ። እግዚኣብሔር ዝተመስገነ። ሃሌሉያ። እምበኣር ገላታውያን ንኽልቲኡ ሓዋዊሶም ዝኸዱ ዝነበሩ እዮም። ንምድሓኖም ክፍጽሙ ጥራይ ዘይኮነስ፣ ምድሓኖም ክረጋገጽሲ ናይ ግድን ግብሪ ሕጊ ሙሴ ክፍጽሙ ነይርዎም ኢሎም እዮም ምሂሮሞ። ካብ ብጸጋ ኣብ ገላትያ 1 ካብ 6 ክሳዕ 8 ነቶም ዝመሃርዎም ከምዚ ይብሎም ኣሎ። ካብ ብጸጋ ክርስቶስ ዝጸዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግምጣልኩም ይገርመኒ ኣሎ ይብሎም። ነዚ ነቲ ንሳቶም ዝመሃርዎ ትምህርቲ ካልእ ወንጌል ኢሉ ይጠቕሶ ኣሎ። ወንጌል ክኸውን ኣይክእልን እዩ። ወንጌል ጎይታና የሱስ ክርስቶስ ንዕኡ ብምእማንካ ንብዘሎ ሓጢኣትካ ተማሒርካስ ሓድሽ ህይወት ብየሱስ ክርስቶስ ምቕባል እዩ። ንየሱስ ተቐቢልካ ማለት ኣብ ሕቑፊ ኣምላኽ ምእታው ማለት እዩ። ንየሱስ ተቐቢልካ ማለት ቅዱስ ምዃን፣ ጻድቕ ምዃን ማለት እዩ። ብምቕባልካ ጥራይ ብኡ እዩ ዝጅምር ህይወትካ። እግዚኣብሔር ዝተመስገነ ይኹን። ቅዱስ ብምዃን ትጅምር፣ ጻድቕ ብምዃን ትጅምር፣ ብመንፈስ ትጅምር ማለት። እቶም መምሃራን እዚ በዓል ጳውሎስ ዝመሃርዎ ትምህርቲ፣ እዚ ዘበሰርዎ ብስራት እዩ። እቶም ካልኦት ካብ ይሁዳ ዝመጹ መምሃራን ግና፣ ካብ ያዕቆብ ዝመጹ ዝነበሩ መምሃራን ግና፣ ካብ ብጸጋ ክርስቶስ ዝጸዋዕኩም ቀልጢፍኩም ናብ ካልእ ወንጌል ምግምጣልኩም ይገርመኒ ኣሎ ዝብሎም ዘሎ ካልእ ወንጌል እዮም ሰቢኾም። ክትድሕን እንድሕር ኮንካ ንየሱስ ክርስቶስ ምቕባል ሓደ እዩ፣ ካልኣይ ከኣ ነቲ ሕጊ ምፍጻም እዩ ዝብል ነገር ስለ ዝመሃሩ። ኣሕዋተየ፣ ኮንዲሽን ብዘይብሉ ፍቕሪ ኢና ጎይታ ተቐቢልና። ብዘይ ዝኾነ ምኽንያት እዩ ኣድሒንና። ኣብ ጎኒ ጎኒ ክንፍጽሞ ዘለና ነገራት የለን። እዚ ከምኡ ኢልና ንሓስብ እንተለና ስቲል ኣብ ኩነኔ ክንነብር ኢና፣ ብፍርሂ ክንነብር ኢና፣ ተሸቑሪርና ክንነብር ኢና። ገና ሓጥኣን ኮለና እዩ ንሱ ኣፍቂርና፣ ገና ድኹማት ኮለና እዩ ንሱ ውሉዱ ገይርና። እዚ ውሉድ ንክንከውን ወይ ድማ ፍቑራት ክንከውን ወይ ቅቡላት ክንከውን ወይ ጻድቃን ክንከውን ወይ ቅዱሳን ክንከውን ሕጊ ሙሴ ክንፍጽም ወላ እቲ ሞራላዊ ሕጊ ክንፍጽም ኣየድልየናን እዩ፣ ኣየድልየናን ከኣ። ከምኡ ከም ዝኾንና ጌርና ክንሓስብ እውን ኣይግባኣናን። ጸጋ ኣምላኽና ንበይኑ፣ ሕጊ ከኣ ንበይኑ ክንሪኦ ክንክእል ኣለና። እቲ ሕጊ ነቶም መፍረስቲ ሕጊ ዝተዋህበ፣ ኣቐድም ኣቢሉ ዝተዋህበ፣ ክሳዕ እቲ ጸጋ ኣምላኽ ዝግለጽ፣ ክሳዕ ክርስቶስ ዝመጽእ ቀጻዒ ኮይኑ ዝጸንሐ ካልእ ዲስፐንሴሽን ወይ ድማ ካልእ ምቃል ግዜ ኣለዎ። ነቲ ሽዑ ዝነበረ ግዜ የገልግል ነይሩ ይኸውን። ኣብዚ ግዜ እዚ ግን ነቲ ሕጊ ኣየገልግል። እቲ ጸጋ እዩ ህይወት ኣምላኽ ዘልብሰና። ጸጋ እዩ ንኣምላኽ ክንመስል ዝገብረና። እግዚኣብሔር እዚ እውን ገለ ዘዕገርግሩኹም ነቲ ወንጌል ክርስቶስ ክልውጥዎ ዝደልዩ ከም ዘለዉ ማለት እዩ እምበር ካልእ ወንጌል ሲ ኣይኮነን። ግና ኸ ንሕና እኳ እንተኾንና ኢልዎም፣ ወይስ መልኣኽ ካብ ሰማይ ዘይዚ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኸልኩም ንሱ ውጉዝ ይኹን፣ ንሱ ውጉዝ ይኹን። እምበኣር ነቲ ወንጌል ጎይታና የሱስ ክርስቶስ ንዕኡ ክልውጥዎ፣ ከቃጥንዎ ወይ ድማ ከተሓፍስዎ ወይ እውን ከትርዎ ወይ ድማ ካልእ ዘይመልክዑ ክትሕዝዎ ስለ ዝደልዩ ዘለዉ እምበር ካልእ ወንጌል ኣይኮነን። ግን ለዊጦሞ፣ ከለሩ ኣባላሽዮም። ሽዑ እንታይ ይብሎም ኣሎ ጳውሎስ? ንሕና ዋላ ንኹን ወይ እውን ካብ ሰማይ እውን መላእኽቲ ምስ መንገፍገፎም መጺኦም ይዛረቡኹም፣ ካብዚ ንሕና ዝሰበኽናልኩም ወንጌል ንሱ እዩ ናብ መንፈስ ኣብጺሕኩም፣ ንሱ እዩ ምስ ኣምላኽ ኣራኺብኩም፣ ንሱ እዩ ናይ ዘለኣለም ህይወት ክህልወኩም ገይሩኩም፣ ንሱ እዩ ምስቲ ዘለኣለማዊ ኣምላኽ ክትጋጠሙ ክትራኸቡ ገይሩኩም። ስለዚ ካልእ ዋላ መልኣኽ እንተመጸ ካብዚ ንሕና ዝሰበኽናልኩም ወንጌል እንተ ደኣ ካልእ ወንጌል ሰቢኹልኩም ንሱ ውጉዝ እዩ። እምበኣር ገላታውያን ሕውስዋስ ወንጌል ዝኣምኑ ዝነበሩ እዮም። ገላታውያን ብመንፈስ ጀሚሮም ነገር ግን ብስጋ ክፍጽሙ ዝሓስቡ ዝነበሩ እዮም። ኩሉ ሻዕ ነቲ ብጸጋ ዝረኸብዎ ሓርነት ብኻልእ ምህሮ ኣብ ዘየድሊ ኣርዑት ዝኣተው፣ ኣብ ኮንፊዥን ዝኣተው ሰባት እዮም። እምበኣር ሎሚ እውን ንየሱስ ክርስቶስ ከም ናይ ግልኻ መድሓኒኻ ተቐቢልካ ብግብርኻ ዘይኮነሲ ብጸጋ ብምእማንካ ብኡ በቲ መስቀል ሓርነት ረኺብካስ ተመሊስካ ነቲ ሕጊ ክትፍጽም ወይ እውን ኣዒንትኻ ካብቲ መስቀል ኣሊኻ ኣብቲ ሕጊ እንታይ ገይረ እንታይ ኣይገበርኩን እንዳበልካ ክትከይድ እንድሕር ጀሚርካ ኩነኔ ክመልኣካ። ስለዚ ካብዞም ገላታውያን ክድሕን ኣምላኽ ሎሚ ይምዕድ ኣሎ። እግዚኣብሔር ዝተመስገነ። እምበኣር ሰለስተ ኮንፊውዥንስ እዮም ዘለዉ። ሓደ ጸረ ሕጊ፣ ፈጺምካ መለክዒ ዘይብሉ ሰብ፣ ከም ድላዩ ዝኸይድ፣ ነቲ ጸጋ ኣምላኽ ድማ ናብ ርኽሰት ዝልውጦ እዩ። ካልኣይ ስርዓታውያን፣ ጎይታ ተቐቢሎም ነገር ግን ስርዓትን ሓደ ሓደ ነገራትን ክፍጽሙ ዝደልዩ፣ ፈጺምካ ነቲ ሕጊ ሙሴ ከም ቅቡል ገይሮም ዝቕበሉ ኣብቲ ዘመን እቲ ዝነበሩ እዮም። ኣብ ዘመንና ከዓ ካልእ ንዑ ዝመስል ዝኣተዎ ጉዳይ ኣሎ። ሳልሳይ ገላታውያን፣ ንጸጋን ንሕግን ኣጣሚሮም ክኸዱ ዝደልዩ ናይ ኮንፊውዥን ሰባት። እዞም ሰባት እዚኣቶም ሓርነት ይህቡ። ካብዞም ሰለስተ ኮንፊውዥን እዚ ክንወፅእ እዩ ዝግባእ። ስለዚ ሕጊ እንታይ እዩ ትኽክል ጌርና እንተፈሊጥናዮ፣ ንምንታይ ተዋሂቡ እውን ትኽክል ጌርና እንተፈሊጥናዮ፣ ብኸመይ እዩ ዝጠቅም ዘገልግል ትኽክል ጌርና እንድሕር ደኣ ተረዲእናዮ፣ ነቲ ጸጋ ኣምላኽና ከዓ ብትኽክል ጌርና እንድሕር ደኣ ተቐቢልናዮ፣ ንሕና ብጸጋ ንነብር፣ ብጸጋ ንድሕን፣ ብጸጋ ንነብር፣ ብጸጋ ከዓ ንመላለስ ሰባት ምዃንና ኣሚንና ኢና ንኸይድ። ኮንፊውዥን ዝበሃል ነገር የለን። እግዚኣብሔር ዝተመስገነ። እምበኣር ሕጊ እንታይ እዩ? ንምንታይ ከ ተዋህበ? እዚኣ እስኪ ክንገልጽ። ሕጊ እንታይ እዩ? ንምንታይ እዩ ከ ተዋሂቡ? እዚኣ ገሊጸ ክውድእ። መጽሓፍ ቅዱስና ብዛዕባ ሕጊ ክዛረብ ከሎ ድርብይ ከነብሎ ዘለና ወይ ዘይጠቅም ነገር ወይ ድማ ወላ ሓንቲ ዘይኮነ ጌርና ገይሩ ኣይዛረበናን። እቲ ሕጊ፣ እቲ ሞራላዊ ሕጊ እየ ዝዛረብ ዘለኹ። እቲ 10 ትእዛዛት ንሱ ከዓ ተሸራሪፉ ወይ ድማ ተዘርዚሩ ክኸይድ ከሎ ማለት እዩ። እምበኣርሲ ሕጊ ቅዱስ እዩ ይብለና። እቲ ትእዛዝ እውን ቅዱስን ጻድቕን ሰናይ እዩ። ብዓንዲ ርእሱ እቲ ሕጊ ቅዱስ እዩ። ቅድስና ኣምላኽ ባህርያት ቅዱስን ጻድቕን ሰናይን እዩ። ጻድቕ ድማ እቲ ሕጊ፣ ሰናይ ድማ እዩ። እቲ ሕጊ ደኣ እዩ ጻድቕ ክገብረካ ዘይክእል፣ ሰናይ ክገብረካ ዘይክእል እምበር፣ ንሱ ባዕሉ እቲ ሕጊ ጻድቕ እዩ፣ ሰናይ እዩ። መጽሓፍ ቅዱስ ኣብ ሮሜ 7:12 እምበኣርሲ እቲ ሕጊ ቅዱስ እዩ፣ እቲ ትእዛዝ እውን ቅዱስን ጻድቕን ሰናይን እዩ ይብለና እግዚኣብሔር። እምበኣር እዚ እዩ መለለይኡ። እቲ 10 ትእዛዛት ቅድስና ኣምላኽ ባህርያት። ብኡ ግን ኣይኮናን ናብ ኣምላኽ መጺና። ብኡ ግን ኣይኮናን ናብ እግዚኣብሔር ክቕበለና ክኢሉ። ንሕና ንዕኡ ክንመስል ወላ ሓንቲ ዓቕሚ ኣይነበረናን። ወላ ሓንቲ ብኡ ንኹነን ደኣ እምበር ብኡ ናብ ኣምላኽ ንቐርበሉ መንገዲ ኣይነበረን። ጸጋ ኣምላኽ እዩ ቅዱሳን ገይርና። ጸጋ ኣምላኽ እዩ ጻድቃን ገይርና። ጸጋ ኣምላኽ እዩ ሰናይ። እምበኣር ካብኡ ኢና ንጅምር። ካብቲ ምዃን እግዚኣብሔር ዝተመስገነ። ሮሜ 7:14 ሕጊ መንፈሳዊ ምዃኑ ንፈልጥ ኢና፣ ኣነ ግን ትሕቲ ሓጢኣት እተሸጥኩ ስጋዊ እየ። ሕጊ እንታይ ምዃኑ ንፈልጥ ኢና? መንፈሳዊ። እምበኣር እቲ ሕጊ ስጋዊ ይኮነ፣ እቲ ሕጊ ሰይጣናዊ ይኮነ፣ እቲ ሕጊ ገለ ይኮነ፣ እቲ ሕጊ መንፈሳዊ እዩ። ስረቕ፣ ምነ መንፈሳዊ ነገር እዩ። ግን ንሱ እዩ ኮኒንና። ምክንያቱ ንሕና ንዕኡ ክንመስል ዓቕሚ ስለ ዘይብልና። ኣብ ሮሜ 7:22 ብናይ ውሽጢ ሰብሲ በቲ ሕጊ ኣምላኽ ባህ ይብለኒ እዩ ኢሉ። ብምንታይ? በቲ ሕጊ ኣምላኽ። እምበኣር ሕጊ ባህ ዘብል እዩ። ባህ ይብለኒ እዩ። ሕጊ ባህ ዘብል እዩ። ዘይምስራቕ፣ ዘይምሕሳው፣ ዘይምምናይ፣ ዘይምዝማው፣ ዘይምቕታል። ባህ ዘብል ነገር። ሕጊ እምበኣር ባህ ዘብል፣ ሰናይ ባህ ዘብል። ቀዳማይ ጢሞቴዎስ 1:8 ግናኸ እቲ ሕጊ ብመንገዲ ሕጊ እንተገበርክዎ ሰናይ ምዃኑ እፈልጥ ኢና ይብል። እንታይ ምዃኑ እፈልጥ ኢና? ሰናይ ምዃኑ። ሕጊ ሰናይ እዩ። ገላትያ 3:12 ሕጊ ካብ እምነት ኣይኮነን፣ ግናኸ እቲ ዝገብሮ ብህይወት ክነብረሉ እዩ። ሕጊ ካብ እምነት ኣይኮነን፣ ግናኸ እንድሕር ፈጺምካ ጌርካዮ ብህይወት ከንብረካ ዝኽእል እዩ። ስለዚ ብሕጊ እኮ ብህይወት ክትነብር ትኽእል ኢኻ፣ ግን ፈጺምካ እንተፈጺምካዮ እዩ። ወላ ሓደ ሰብ ክፍጽሞ ስለ ዘይከኣለ እዩ ኩሉ ሙት ኮይኑ፣ ኣገልግሎት ሞት ዝብል ሽም ዝተዋህቦ። እቲ ሕጊ ቅዱስ ስለ ዘይኮነ ኣይኮነን። ሕጊ ሰናይ ስለ ዘይኮነ ኣይኮነን። ሕጊ መንፈሳዊ ስለ ዘይኮነ ኣይኮነን። ሕጊ ባህ ዘብል ስለ ዘይኮነ ኣይኮነን። እንታይ ደኣ? ሰብ ንዕኡ ፈጺምዎ ክሓልፍ ስለ ዘይክእል፣ እቲ ሕጊ ነቲ ሰብ፣ እቲ ሰናይ፣ እቲ ባህ ዘብል፣ እቲ ቅዱስ፣ እቲ ጻድቕሲ ንሰብ መርገም ኮይኑ። ተረጊሙ ሰብ፣ ሓጢኡ ሰብ፣ ውዱቕ ገይርዎ ንሰብ። እግዚኣብሔር ከኣ ነቲ ውዱቕ ዝኾነ፣ ነቲ ሕጥእ ዝኾነ፣ ነቲ ሰናይ ዝበሃል ዘይብሉ ዝኾነ፣ ነቲ ፈጺሙ ናብ ኣምላኽ ክቐርብ ዘይክእል ሓጥእ ሰብ ብጸግኡ ኣልዒሉ ልዕሊ ሕጊ ሰቒሉ ጻድቕን ቅዱስን ገይሩ ተቐቢልዎ። እዚ ጸጋ እምበር እቲ ሕጊሲ ገለ ካብ ዲያብሎስ ዝመጸ ወይ ገለ ክስታይ ዝኾነ ኣይኮነን። ሕጊ እንታይ እዩ ንዝብል ሕቶ፣ ቅዱስ እዩ፣ ጻድቕ፣ ሰናይ፣ ባህ ዝብል፣ መንፈሳዊ ሕጊ። ግን ብኡ ክንድሕን ኣይከኣልን። ብኡ ናብ ኣምላኽ ክንመጽእ ኣይከኣልን። ሰብ ግን ድኹም እዩ። ሕጊ ፈጺሙ ናብ ኣምላኽ ስለዘይክእል ድማ ክፍትን እውን የብሉን። ስለዚ ኣዒንቱ ካብቲ ሕጊ ልዒሉ፣ ኣዒንቱ ናብቲ ዘፍቅሮ፣ ብዘይ ዝኾነ ይኹን ሕጊ፣ ብዘይ ዝኾነ ይኹን ነገር ዝቕበሎ መስቀል ጎይታና የሱስ ክርስቶስ፣ ነቲ ኣብ ክንድኡ ኩሉ ነገር ዝገበረ ክርስቶስ የሱስ ብእምነት ምቕባሉ ጥራይ እዩ ሓርነት ካብዚ ሕጊ እዚ ከውፅኦ። መስቀል ጻድቕ ገብረካ፣ ሓጥእ ክነስኻ። እቲ መስቀል ዋጋ ስለ ዝኸፈለ ንሱ ሰናይ ይገብረካ፣ ንሱ ቅዱስ ይገብረካ፣ ንሱ ቅቡል ይገብረካ። ብሕጊ ክትበጽሖ ዝግብኣካ ብኸምኡ ብጸጋ ኣብ ኣምላኽ ብመንፈስ ክትከውን፣ ኣብ የማን ኣምላኽ ክትቅመጥ ውሉድ ይገብር። እዚ እዩ እምበኣር ሕጊ ብዓንዲ ርእሱ ክፉእ። ነገር ግን ንሕና ክፉኣት ስለ ዝኾንና በዚ መንገዲ ሕዚ በዚ ሃይወይ ናይ ሕጊ ናብ ኣምላኽ ክንበጽሕ ኣይከኣል። ስለዚ ካልእ መንገዲ ሕጊ፣ ካልእ መንገዲ እየ፣ ካልእ ሃይወይ ተፈጢሩ። እሱ ኸዓ ጸጋ ተባሂሉ ይጽዋዕ። እሱ ኸዓ ክርስቶስ የሱስ። እቲ መስቀል እናጠመትካ ኣብኡ ዝተወደአ ነገር ብእምነት እናተቐበልካዮ ናብ ኣምላኽ ዘብጽሕ ካልእ መንገዲ ኣምላኽ እምበር እቲ ሕጊ ኣይነበረን። እግዚኣብሔር ዝተመስገነ። በዓል ኣብ ዝቕጽል እዚ ቅዱስ መንፈሳዊ ሰናይን ባህ ዘብል ሕጊ ንምንታይ ከም ዝተዋህበ ክንርኢ ኢና። እግዚኣብሔር ዝተመስገነ ይኹን። ሎሚ ገሊጽናዮ ዘለና ግን ሕጊ እንታይ ምዃኑ ገሊጽና ኣለና። ጎይታ ይባርኽኩም። ጸጋ ጎይታና የሱስ ክርስቶስ ምሳኹም ይኹን። ኣብ ዝመጽእ ዘሎ ንምንታይ ሕጊ ከም ዝተዋህበና ክንርኢ ኢና። ድሕሪኡ ከዓኒ ቅዲ ህይወት ናይ ኣማንኸ ብጸጋ ናይ ዝደሓነ ሰብከ እንታይ ክኸውን ኣለዎ፣ ብኸመይ እዩ ኸ ከምኡ ዝኸውን ክንርኢ ኢና። እግዚኣብሔር ይባርኽኩም። ሎማዓንቲ ተባረኹ።